ኔክስት፣ ተኽለዝጊ ዕቑባልደት። ሓው ተኽለዝጊ ዕቑባልደት። ኦኬ፣ ሃሎ፣ ኣለኹ። ግርም፣ ግርም። እንኳዕ ደሓን ኣለኹ። ሃየ፣ ከመይ ውዒልኩም? እግዚኣብሔር ይመስገን፣ ደሓን ኢና። ሃየ፣ ንኹልኹም ሰላም ይብል። ሃየ፣ መድረኽ ናባኻ። ኦኬ፣ ሕራይ እምበር ኣቐዲመ ነዚ መዓልቲ ሓርበኛታት እዚ ዘዳለዉ ብጣዕሚ ምስጋና የቕርብ። ከምኡ እውን ንዓይ ኣብዚ ንክሳተፍ ዝዓደሙኒ በዓል ጆን ብጣዕሚ የመስግን። ብዝኾነ ግን ኣብቲ ሓሳበይ ክኣቱ፣ ብዝኾነ ኣነ ካብ ስዊዘርላንድ እየ፣ ተኽለዝጊ ዕቑባልደት ካብ ስዊዘርላንድ እየ ዝዛረብ ዘለኹ። Thank you, yeah. ብዝኾነ ግን፣ እዚ መዓልቲ ሓርበኛታት እዚ ኣነ ብጣዕሚ ሕጂ መሊሰ ከስተማቕሮ ከለኹ ብጣዕሚ ቀሊል ነገር ኣይኮነን። ሓደ ዓቢ ዕማም እዩ ወይ ዓቢ ትካል እዩ ማለት እዩ። ክዓቢ ዘለዎ ኣጸቢቕና ክነስተብህለሉን ክንሰርሓሉን ዘለና ጉዳይ ኮይኑ ይስማዓኒ። ምኽንያቱ እዚ ጉዳይ እዚ እቲ ስርዓት ነቲ ሞያ ናይ ሓርበኛታትና፣ ነቲ ኩሉ ክብሪ ናይ ሓርበኛታትና ተጠቒሙ መደልደል ስልጣኑ ነቲ ስርዓት እንተተንኪፍካዮ ወይ ነቲ ስርዓት ትጋገ ኣለኻ እንተኢልካዮ ስውኣት ከም ዝኸሓድካ ወይ ከዓ ሓርበኝነትካ፣ ከም ዘጥፋእካ፣ ከም ዝኸሓድካ እናገበረ እዩ፣ ዝጥቀመሉ። በቲ ካልእ ወገን ከዓኒ ሽሞም ከይለዓል፣ ጅግንነቶም ከይለዓል፣ ዝኾነ ነገር ብኣኣቶም ከየብል ከዓኒ በጀካ እታ መሸቀጢ ምግባር ተደይ ኮይና ነቲ ናታቶም ውዕሎ፣ ነቲ ናታቶም ጅግንነት ካብ ወለዶ ወለዶ ክሰግር ዝገብሮ ነገር የለን። ምኽሓድ ማለት እዩ። ስለዚ ንሕና እዚ ጉዳይ እዚ ኣልዒልኩሞ ዘለኹም ወይ ከዓ እዚ ትገብርዎ ዘለኹም ቀሊል ነገር ኣይኮነን። ነዚ ኣብ ቦትኡ ንምምላስ ማለት እዩ። እዚ በቲ ስርዓት ዝግበር ዘሎ ክኸውን ከሎ ብተበለጽቲ ወይ ከዓኒ ኣብዚ ቃልሲ እዚ ዝኾነ እጃም ዘይነበሮም፣ ፍጹም፣ ከምዚ ዘይስንኻስ እምኒ ቆርጥሞ ኣሎ ከም ዝበሃል፣ እዚኣቶም ሕጂ ነቲ ናይ ጅግንነት ወይ ከዓ ነቲ ሓርበኛነት ብምንኣስ ሕሉፍ ሓሊፎም ተጋደልቲ ወይ ከዓ ናይ ሓርበኛታት ምባል ተሪፉ ሸፋቱ ገድሊ ኤርትራ ሽፍታ ከም ዝነበረ፣ ገድሊ ኤርትራ ዘይረብሕ ከም ዝነበረ፣ እቶም ስውኣትና ኣብ ሽፍትነት ከም ዝተሰውኡ፣ ገይሮም ዝገልጽዎን ንመንእሰያት ኣብ ዘየለ፣ ሓሸውየ ዘእትዉ ዘለዉ ሰባት እውን ቀሊል ነገር ኣይኮነን። እዚ ዘመተ እዚ ቀሊል ኣይኮነን። ነቲ መንእሰይ፣ ኣብ ሓንጎሉ ዝፈጥረሉ ምድንጋራት ቀሊል ኣይኮነን እሞ እዚ ተበጊሱ ዘሎ እዚ ኣጸቢቕና ክንሰርሓሉ ከምቲ ዓንተወይ ሓደ ዓሊ ድዩ ዝብሎ ዝነበረ ክጸሓፍ ኣለዎ። እቲ ታሪኽ ኣጸቢቑ ክፍለጥ ኣለዎ። እዚ ታሪኽ እዚ ካብ ውሉድ ወለዶ፣ ዝመጸ እምበር ኣብ ህዝባዊ ግንባር ዝተገብረ፣ መስዋእቲ ጥራሕ ኣይኮነን። እንታይ ደኣ ካብ ቀጻሊ ዝጸንሐ ካብ ግዜ፣ ቱርኪ ንበሎ፣ ጥልያን ንበሎ፣ ካልእ ንበሎ እንዳተወራረደ ስዉእ ማለት ኩሉ እቲ ምእንቲ ሃገር ዝተሰወአ ወይ ሓርበኛነት ዝፈጸመ ጥራሕ እዩ። ስለዚ ሕጂ እንታይ ክብል ደልየ፣ ንሕና እዚ ማሕበር እዚ ወይ እዚ ክዓቢ ኣለዎ፣ ክፍለጥ ኣለዎ። መንእሰያትና እውን ካብቲ ዝብልዎ ዘለዉ ጌጋታት፣ ካብቲ ብጌጋታት እዞም ኣብቲ ቃልሲ ዝኾነ ሳንቲም ዘይከፈልሉ ነዞም ሰባት እዚኣቶም፣ ብድሕሪት ኮይኖም ነቲ ሓርበኛና ጸለሎ ዝለኽይዎ ዘለዉ ሰባት ካብዚ ንምንጋፍ እውን፣ ኣበርቲዕና ክንሰርሕ ከም ዘለና፣ ክንጽሕፍ ከም ዘለና፣ ክንዛረብ ከም ዘለና፣ ታሪኽና፣ ታሪኽ ሓርበኛታትና፣ ክውላዕ ከም ዘለዎ፣ እቲ ሓቁ ክወጽእ ከም ዘለዎ ኣብ ከምዚ ቀሊል ነገር ኣይንርኣዮ። ብዙሓት መንእሰያት ሓቂ መሲልዎም፣ ዝደናገሩ ኣለዉ ማለት እዩ በዚ ጉዳይ እዚ። ስለዚ እዚ ሓርበኛታት እዚ ቀሊል ኣይኮነን ኣልዒልኩሞ ዘለኹም፣ ክዓቢ ኣለዎ፣ ክንደፍኣሉ ኣለና። ታሪኽና ከዓኒ ታሪኽ ጅግንነት፣ ታሪኽ ሓርበኝነት፣ ታሪኽ ኩሉ እዩ። ኩሉ ብዓለም ንሪኦ ዘለና ኣብዚ ኣውሮጳ ኩሉ ንቕመጦ ዘለና ትሪእዎ ናይቶም ሓርበኛታት ናቶም ጎደናታቶም ድዩ ሓወልቶም ድዩ ታሪኾም ኣብ እግሮም እንዳሰኣሉ ኩሉ ዝግበር በዚ ገይሮም እዮም ነቲ ክብሪ ናይቲ ሃገሮም ሒዞም ዓቂቦም ተጠሚሮም ዝኸዱ ዘለዉ። እዚ ገድሊ እዚ ድማ ንዓና ድማ እዚ ሃገር ኣብ ምምፃእ ዝገበርናዮ ቃልሲ ንኩላህና ዝጠምር ኣስላምና፣ ክስታንና፣ ገለመለ ኣብ ሓደ ዘምጽእ፣ ኣብ ሓደ ጅግንነት፣ ኣብ ሓደ ጉድጓድ፣ ኣብ ሓደ ዕላማ ዝተሰዋእና ነዛ ሃገር እዚኣ ስለ ዝኾነ፣ እዚ ሰብ ክርድኦ ከም ዘለዎ፣ እቲ መንእሰይ ክርድኦ ከም ዘለዎ ኣብ ምግባር ክንነጥፍ ኣለና ይብል። ከየንውሓልኩም፣ የቐንየለይ ነዛ ዕድል ዝሃብኩምኒ። ብሩኽ ምሸት። Okay, thank you very much, ሓው ተኽለዝጊ። Okay, ተወልደ ሃብተ ኣለኻ? ተወልደ፣ ኢድካ ሓፍ ኣቢልካ ነርካ እሞ፣ ዓንተወይ ኢካ ሓፍ ተብል ነርካ። ሃየ በል። መድረኽ ናባኻ ተወልደ። ኣለኹ፣ ኣለኹ፣ የቐንየለይ። እቶ፣ ኣይ ተወልደ። መርሓባ ጳውሎስ፣ ከመይ ኣለኻ? ደሓይና። ኩልኹም ከመይ ኣለኹም? ጽቡቕ መልእኽቲ ጥራሕ ደይኮነሲ፣ ምዝጉብ መልእኽቲ እዩ ዝበሃል እዚ። ቁም ነገር ዘለዎ መልእኽትታት፣ ቁም ነገር ዘለዎ ፕሮግራማት ኩሉ ግዜ ኣብ ኣእምሮ ደቂ ሰባት ተመዝጊቡ ይነብር። እሱ ጌርካ ከዓ እቲ ታሪኽ ድዓቢ፣ እቲ ታሪኽ ድውህለል ማለት እየ። ብዝኾነ እዚ መደብ እዚ ኣዝዩ ዘሐጉስ መደብ እዩ። ሓርበኝነት ማለት ከዓ ዘይሃስስ ዘለኣለማዊ ክብርን መሰረተ ናይ ዕብየት ወይ ከዓ ናይ ምዕባለ ዘንጽፍ ስለ ዝኾነሲ፣ እዚ ምንጻፍ እዚ ምንጻፍ ለምዒ፣ ምንጻፍ ትጥዔ ተባሂሉ ይጽዋዕ ማለት እዩ። ንሕና ኣብ ኤርትራ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ጥራሕ ኣይኮነን እቲ ናይ ሓባራዊ ዝኾነ ነጥብታትና ወይ ከዓ ሓባራዊ ዝኾነ ዕዮና። ንኣብነት ኣብ ሃገር ሓባራዊ ተረድኦ ኣለና፣ ኣብ ናጽነት ሓባራዊ ተረድኦ ኣለና፣ ኣብ ገድሊ እቲ ህይወትካ ምኽፋል ማለት እዩ ዝዓበየ ሓባራዊ ተረድኦ ኣለና። ነዚ ኩሉ ቅሩብነት እዚ ዘርኣየ ኤርትራዊ ኩሉ ናይ ሓባር ውጽኢቱ ብዝሓፈሶ ክኾርዕን ክሕበንን ይግብኦ ነይሩ። እንተኾነ ግን ኣይገበርናዮን። ስለ ዘይገበርናዮ ግን ኣይንጠዓስን ከኣ። ምኽንያቱ እዚ ዕለታት እዚ ሕጂ ንዝክሮ ዘለና ነቲ ከይርሳዕ ዝገበረ ውጽኢትን ስምብራትን ስለ ዝኾነ እዩ ማለት እዩ። እምበኣር ሓርበኛታት ክንብል ከለና ናይ ኩላህና ሓርበኛታት ማለትና ኢና። ኣብ ገድሊ ኤርትራ ብዙሕ ዓይነት መስዋእቲ ተኸፊሉ እዩ። እቲ መስዋእትታት እቲ ዓንተቦይ ኣሰፋው መን እዩ ዘኪርዎ ነይሩ፣ ዋላ ኣርባዓታት እውን እኮ ግዙፍ ዓወታትን ግዙፍ መስዋእትን ዝኸፈሉ ኣቦታትና ኣቦሓጎታትና ነይሮም እዮም። እሱ እዚ ኩሉ እዚ እናተዋህለለን እናተለቕመን እንታይ እዩ ሓርበኛ ኤርትራዊ ዝገብር ነይሩ ካብ ጥንቲ ጀሚሩ ንዝብል ከዘክረና ዝግባእ እዩ ማለት እዩ። ስለዚ ኣብ ዓውደ ኲናት ወይ ከዓ ኣብ ዓውደ ውግእ ዝተሰወአ ወይ ከዓ ናይዚ ታሪክ እዚ ዝሰርሐ ኣንጻር ጸላኢኡ ንዝገበሮ ሓርበኛዊ ውግእ ዘይኮነሲ፣ ሓርበኛ ማለት ቁም ነገሩ እዩ። ሓርበኛ ማለት ብዛዕባ ሃገር ኣብ ኣወንታዊ ኣሰራርሕኡ ዋጋ ዝኸፍል እዩ ማለት እዩ። በየናይ ዓይነት? ብኩሉ ዓይነት፣ ብኩሉ መዳይ፣ ብግዚኡ ድዩ፣ ብገንዘቡ ድዩ፣ ብህይወቱ ድዩ፣ በረኣእዩ ድዩ፣ በተሓሳስብኡ ድዩ ማለት እዩ። እሞ ሕጂ እቲ ቀንዲ ነዚ ዋሕስ ክኾነና ዝኽእል ነዚ በዓል እዚ ወይ ከዓ ከምዛ መሰሉ ዓበይቲ በዓላት ከነኽብሮም ምእንቲ ተረድኦና ነዚ ጉዳይ እዚ ሓደ ይኹን ኢና ንብል። ከምቲ ዝጠቐስክዎ ኩሉ ብዙሕ ነገራት ኣለና እንዲ ሓደ ተረድኦ ዘለዎ፣ እቲ ኩሉ ሓደ ተረድኡ ዘበለ ይዋህለል እሞ ብኡ ጌርና ከዓ ንዛተን ንላዘብን እሞ እቲ ዝዓበየ ንኩላህና ከሰንየና ዝኽእል ነገር ከነምፅኣሉ ንኽእል ኢና እናበልኩ፣ እዚ ናይ መዓልቲ ሓርበኝነት ኣዝዩ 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 ከቢድን ረዚንን ስለ ዝኾነ የቐንየልና። ነዚ ፕሮግራማት ስለዘዳለኹም ብጣዕሚ ተሓጒሰ ኣለኹ። ኣነ ከዓ ከምዚኣ ኢለ ምስታፈይ እውን ንርእሰይ እውን ኮሪዐ ኣለኹ ሕጂ ማለት እየ። የቐንየለይ፣ ወዲኤ ኣለኹ። Okay, thank you very much. Thank you. የቐንየልና። ጳውሎስ፣ just ኣብቲ ቻት ይፅሕፈልካ ኣለኹ ብዙሕ። ዮሃንስ ሃብተስላሴ እስኪ ቸክ ግበሮ እንድሕር Yeah, no, in fact, I was going to call him. ክፅሕፈለይ ፀኒሑ ነይሩ። እወ፣ እሞ ዮሃንስ፣ I was going to call him. እንታይ ገይሮም ስለካ ኣጋጣሚ ካብቶም ኢዶም ሓፍ ደብሉ ሲ፣ I just picked. Okay, ዮሃንስ ሃብተስላሴ ኣለኻ? ዮሃንስ? በቃ እሞ ደሓን ኤኒታይም እንድሕር መፅዩ ኣስተያ ከምቲ ዘይኮነ ግን፣ let's move on to others. ሸዊት መንግስታብ ኣላ ዶ? ሸዊት መንግስታብ። ሸዊት፣ no, I didn't see anybody with ሸዊት። ዮሃንስ ወፂኡ ኣሎ መስለኒ፣ ሸዊት እውን ሪኣ ኣለኹን። ፖል። ሰመረ ከሰተ፣ ኣነ እውን ኣይረኣኹዎን፣ ክኣቱ እውን ኣይረኣኹዎን። ኣነ ንቀይሲ ከእትዎ ደልየ ነይረ፣ ግን ብዙሕ ግዜ ፈቲኑ፣ እቲ ኢንተርነት ኮኔክሽን ብዙሕ ኣይኮነን። ኣነ ከዓ I have no way to connect him። ሞባይለይ ሰባት ተሳትፋ ኣላ ኣብዚ ኦልሬዲ። ኦኬ፣ በኺታ መሓመድ ከ ኣሎ? በኺታ፣ በኺታ፣ ኖ። ኦኬ፣ ሃብቶም ደበሳይ፣ ካብ መንእሰያት ሃብቶም ደበሳይ እንተለኻ። ኦኬ፣ ኣማል ከ ኣላ? ኣማል? ና፣ ኣማል የላን። ኦኬ፣ ቬኔሳ ስዩም እውን ኣይመፀትን ኣላ ምሽ? ኦኬ፣ ዓብደላ ስዒድ። ኦኬ፣ ኦኬ፣ እሞ ሳሙኤል ኣለና ኣብዚ፣ ሳሙኤል ገብረሂወት። ሳሙኤል፣ I think ወፂኡ ኣሎ። ኦኬ። ሓበሬታ ዝኣክል ረኺበ ኣለኹ፣ ኣመስግነለይ ኢሉ። ኦኬ፣ ዶክተር ገብረ ወይ ድማ ዶክተር ሳልሕ ጃሚ from Australia። ዶክተር ሳልሕ ጃሚ፣ ኣውስትራልያ። ኣብ ቴሌፎን እንተሎ ምናልባት። እስኪ ቴሌፎን ኣንሚት ግበረን። ኦኬ፣ ዶክተር ሳልሕ ጃሚ። ዶክተር ሳልሕ። ኦኬ፣ መፂኡ ይመስለኒ። ኦኬ፣ ሕድራይ ፍስሓ ኣሎ ዶ? ሻምሽድን ኣለካ። ሻምሽድን ኣለካ። ኦኬ፣ እሞ ሻምሽድን ክንወስድ። ትፈደል ሻምሽድን። እንተ ሪአየ ነይራ። Okay. ሰላማት። Congratulations ክብለኩም ይደሊ። እዚ ፅቡቅ መዓልቲ እዩ። I don't know, I think I better speak in English because ትግርኛ ክሓፅረኒ ቁሩብ መስለኒ። I just want to say that no matter what I say or what virtues I bestow upon our warriors, I cannot better what has been said already. And what I'm trying to say here is that this government not only neglected our veterans who deserve better than just a single day, even a single day is too little even for our veterans and our warriors, because warriors are warriors for all times, as it has been said. And the spirit with which they fight doesn't die. It is still in them. It's just a day to celebrate it with them in a place with their children, with their grandchildren, with their great grandchildren, with all these people. It's a day that we should be proud of. And I think there is no better idea than celebrating it, because we've got the Martyrs' Day, but I don't see no reason why we can't have a Veterans Day either. The other thing is also, somebody said to me once, he's a poet, his name is Ahmed Saad, God bless him, now he's deceased. He asked me, what is a country? ሃገር እንታይ ማለት እዩ? If you give your country somewhere, a land somewhere, would you establish your country there? He said to me, no. And I said, no. Then he said, why not? I said, no, it's not the same. I want to be in the same place where I went to school, where I met my friends, where I met my cousins. Then he said to me, well, then the definition of ሃገር, he said, is a collection of memories. If you've got memories, you've got a country. And the memories of our people are dying because they are being left to wander around the world in countries where their dignity is being dismantled slowly, their memories is fading. And I think when our veterans fight or our warriors fight, those who die, they are lucky ones and they are happy ones, and we have a duty to celebrate with them, and we do that on Martyrs' Day. But for those who are still alive, their duty and that spirit which made them warriors doesn't die at all. And I think they will continue to fight. And fighting doesn't happen in a vacuum. It happens in theaters. And those theaters are those places where the most destruction has taken place. And that destruction, I think, where the memories of some of the mates of our warriors who died have died with them. And it's our duty of all of us, veterans, warriors, fighters, those who are struggling for justice, to fight to preserve those ones and to correct people, because people's memories are also dying because history has been changed. People have changed history. They're bringing new narratives on which our young people are being brought up, not knowing what these communities were, what these societies of all those veterans or martyrs was. And I think it's our duty to do some recompense, to correct history, to remind people, and that's the fight goes on. And I'm really proud to be here with you all, and I'm proud of you for the precious, precious lives that you paid, for the sacrifices that you made, and you're still making. You haven't been left free. You're still making it, and I'm proud of you. And one day, no matter what, we cannot compensate you as much as we could, but a day, a Veterans Day, I think it's a good start. And thank you very much. I won't talk too much. Have a nice day, and I think we should work towards that day. Thank you. Good day. Thank you. Thank you very much, Samadin. Thank you. Very encouraging. Thank you very much. Paulos, we have managed to locate Casey. ኣብ ቴሌፎን ኣሎ። ስለዚ ይሰምዑኻ ኣለዉ ቀይሲ፣ እንተ ደኣ ተዛሪብካ ቁሩብ ድምፅኻ ሓፍ ኣቢልካ። ክሰምዑኻ እዮም። ኣብ ታሕቲ ግበር። ጽቡቕ ኣሎ፣ ስማዕ ኣሎ። ሰላም ንኩሎም ኣሕዋት ሓርበኛታት። ናይ ብሓቂ ጽቡቕ ኣጋጣሚ። ኢምፖርታንስ ናይዚ ማሕበር ብጣዕሚ ዓብዪ እዩ ኣብዚ ዘለናዮ ኩነታት። ምክንያቱ መትከሎም ሒዞም፣ መስመሮም ሒዞም ዝቕፅሉ ዝነበሩ ገሊኦም ተሰዊኦም፣ ገሊኦም ብህይወቶም ኣለዉ። ስለዚ እዚኦም ዓብዪ ምስክር ብዛዕባ መጻኢ ዕድል ናይ ኤርትራ ኣብ ውሽጦም እንታይ ሓስቡ ነይሮም፣ እቲ ዋጋ ዝኸፈልዎ፣ ሳክሪፋይስ ዝገብርዎ ካብ ዕድሚኦም፣ ኣነ ይመስለኒ ዓብዪ መልሲ እዩ ነዚ ኩሉ ንርእዮ ዘለና ጣጣ ኣብ ደንበ ተቃውሞ። ሶ ናይ ሓርበኛታት ታራ ብናተይ ኣረኣእያ፣ ናይ ኣረኣእያ ናይ ብዙሓት ከማን ክኸውን ይኽእል፣ ዓብን ዲሳይድ ዝኾነ ዓይነት ተራ እዩ። ምክንያቱ ሓደ ኣብ ባእሲ ኮይኑ ዘሎ መንጎ ኤርትራውያን ሕቶ ናይ ታሪክ እዩ። ኩሉ ሓደ በብናቱ በቲ ዝረኣዮ፣ በቲ ንሱ ዝኣምኖ፣ በቲ ንሱ ዝኣምነሉ ኣይዲዮሎጂ፣ ፖለቲካል ኣረኣእያ ዝተቐየደ ስለ ዝኾነ ኩሉ ግዜ ኣብ ህውከትን ኣብ ምፍልላያትን ስለ ዝእቱ ናይ ሓርበኛታት መልክዑ ምሓዙ ነዚ ተቃውሞ ዓብዪ ተራ ኮይኑ ይረኣየኒ። ኣነ ከም ዝመስለኒ ሓርበኛ ተጋዳላይ ክብል ከለኹ እቲ ብረት ተሰኪሙ ዘይኮነስ ዝኾነ ሰብ መርገፂ ዝነበሮ ኣንጻር ባዕዳዊ መግዛእቲ። ኣብዚ እዋን እዚ ንምንታይ ኢና እዚ ኩሉ ዋጋ ከፊልና ንዝብል ሕቶ ክምለስ ዘለዎ ነገር እዩ ይመስለኒ። ንምንታይ ኢና እዚ ኩሉ ሸኸም ኣሸኪምናዮ ንህዝብና ዋጋ ክኸፍል፣ ደቁ ክስውኡ፣ ንብረቱ ላዕልን ታሕትን ክኸውን፣ ኣብ ስደትን ኣብ ገለን ንሓንቲ ዕላማ፣ ሓዳሽን ብልፅትን ኤርትራ ንመጻኢ ዕድል ደቃ ዝብል ዕላማ እዩ ነይሩ ይመስለኒ። ሎሚ ክሰሓት የብሉን እዚ ጉዳይ። ምህላው ናይ ሓርበኛታት ሕልና ናይ ህዝቢ እዩ። ምክንያቱ ልዕሊ ፖለቲካዊ ኣርጉመንት ተቕርቦ ነገር ሕልና ናይቲ ዝተጋደልካዮ እዩ። ስለዚ መርኣያ ናይዚ ከምዚ ነገር ሓርበኛታት ምዃኖም ክሰሓት የብሉን። ስለዚ ብኩሉ ሓይልና፣ ብዘለና ዓቕሚ፣ ብዘለና ኣምቢሽን ዝበሃል ነገር ካብትን ካብትን ተላዒሉ እዚኦም ገዳይም ሓርበኛታት ቦታኦም ስለ ዝጠፍኦም ክንቀሳቐሱ ዝብል ኣርጉመንት ክቐርብ ይኽእል እዩ። ምክንያቱ እቲ ሜዳ ንኩሉ ሰብ ዝረብሕን ዘይረብሕን ተኸፊቱ ስለ ዝኾነ ንሱስ ክዓግትና የብሉን። ዝኾነ ይኹን ሓርበኛ ድሕሪ እቲ ኩሉ ዋጋ ዝኸፈሎ ኣምቢሽን የብሉን። ብድሕሪ ሕጂ ኣብ ዝኾነ ይኹን እታ ሓንቲ ኣምቢሽን ንሱ ዝፅዕረላ ሓዳሽ ኤርትራ፣ ዴሞክራሲት ኤርትራ፣ መሰል ናይ ወዲ ሰብ ብዝዓበየ ክሕልወላ ዝኽእል ኤርትራ ክትከውን ይግባእ። እዚ እቲ ዋጋ ዝተኸፈሎ ናይዚኦም ሓርበኛታት ስውኣትን ብህይወቶም ዘለዉ ምስቲ ኩሉ ጣጣ ናይ ንብረት ንሶም ዘጋጥሞም ንስድሮኦም ዘጋጥም። እቲ ዝዓበየ ሕቶ ንትምነዮ እዚ ስርዓት ዘሎ በስመራ ብዝከኣል መጠን ብዘይ ሓድሽ ዋጋ ምኽፋል ከም ዝእለን ንህዝቢ ክውክል ዝኽእል ስርዓት ምትካልን እዩ። ብድሕሪኡ ነፍሲ ወከፍና ገገዛና ኢና ወይ ቀቀብርና ኢና ማለት እዩ። ስለዚስ ኣነ ተራ ናይ ሓርበኛታት ዓብዪ ምዃኑ ይርድኣኒ። ኣብዚ እዋን እዚ ሕልና ናይ ስውኣት፣ ሕልና ናይ እቲኦም ዝተጋደሉ፣ ሕልና ናይቲ ህዝቢ ዓብዪ ዋጋ ዝኸፈሎ ስጋብ ሕጂ ሓንቲ ከይረኣየ። እዚ ወዲ ሓንኩም ይትምነየልኩም ኣብ ኩሉ ዓወት ኣብዚ ትፅዕርሉ ዘለኹም ኣብ ጎንኹም ምዃነይ ከዓ ከረጋግፅ ኣይደሊ። ወዲ ሓንኩም። Thank you. ሽክረን፣ ሽክረን። Thank you very much ቀይሲ። ካብ ሕማቕ ቦታ እዩ ዝድውል ዘሎ። ኪኪ ከዓ ስለ ዘራኸብክብና ብጣዕሚ ነመስግነኪ። Thank you, thank you very much. ዶክተር ገብረ እንድሕር ኣለኻ? ዶክተር ገብረ ኣለኻ ዶ? ዮሃንስ ሃብተ ስላሴ መፂ ዶ? ኣለኻ ዮሃንስ ሃብተ ስላሴ? ረኣኽዎን ኣለኹ ኣነ እኳ። እዋ። ዓንዲት ዕባይ እውን ኣይመፀን ምሽ? በኺታ፣ በኺታ ኸ? የለውን መስላ። እሞ ዮሃንስ፣ ዮሃንስ ኣይሰምዓካን ኣለኹ። ሚዩት ጌርካዮ ኣለኻ መስለኒ። ካብዞም ኣብ ዘለዉ ዝኾነ ፒክ እንዳገበርካ ዕድል ክትቦ ትኽእል ኢኻ። ኦኬ፣ ከምኡ ክንዲ፣ ከምኡ። ኦኬ፣ እምበኣርከስ ካብ ብሕጂ ኢድኩም ሓፍ ኣቢልኩም ዘሎ ታሪኽ ወይ ድማ ተመክሮኹም ክትሕብሩና። ኣነ ከም ጳውሎስ ምናልባት ተጋዳላይ ኣይነበርኩን፣ ሓቂ ዘረባ ትሕሽ፣ ምስ ዮሃንስ ስራይ ፍትሒ እየ። ታሪኽ ናይ ተጋደልቲ ክሰምዕ ሃንቀን እየ ዝብል ኩሉ ሻዕ። ስለዚ መድረኽ ናባኹም። Thank you. ንእሽተይ ዶ ክብል ኣለኹ ዶ? ምናልባት። ሃይለቻ ተዛረብ። ኦኬ። ሕራይ። ብዝኾነ ይኹን ጽቡቕ መዓልቲ ኢና ውዒልና ዘለና። ከምቲ ዝተባህለ ንመበል ሓምሻይ ዓመት ኣብዚ ነብዕለሉ ዘለና። Anyway፣ ገለ ሰባት ክትንክፍ ደልየ ክደጋግም ዋላ እንተጸንሐሲ፣ ብዘይቀል ዓለም፣ ነዚ ሎሚ እውን ኣብቂዑና ዘሎ ሓውና ዮሃንስ በርሀ፣ ምስ ስኒትና ዌብሳይት፣ ምስ በዓልቲ ቤቱን ደቁን ዝገብርዎ ዘለዉ ሃገራዊ ኣገልግሎት፣ ሃገራዊ ኣበርክቶ ቀሊል ኣይኮነን። ከየመስገንኩ ክሓልፍ ኣይደልን እየ። ብፍላይ እዚ ኣብ ሎንዶን ስጋብ ናብ ሓምሻይ ብዘይ ምቁራጽ ዕዉት ኮይኑ ምኽኣሉ፣ ማለት ትረምዚ ኣብቲ ዝለዓለ ዝቕመጥ ብጻይ እዩ። ምሳኻ ምልላለይ ደስ ዝብለኒ፣ ምሳኻ ምቅላሰይ እውን ደስ ዝብለኒ፣ ክዕወት ምዃኑ እውን ኣረጋግፅ። ክጅመር ከሎ ሳሙኤል ዓካዓካ ነይሩ ክዝከር ዝግብኦ። ኣብዚ ኣብ መንጎና ኣሎ ዘይሕለሎ ቢንያም ደበሳይ እውን ኣሎ ክዝከር ዝግብኦ። ዶክተር ልኡል ኩሉ ግዜ ተሳታፍነታ ክዝከር ግብኦ እዩ። ዘይመፁና ምናልባት ብገለገለ ምክንያት ከም በዓል መጎስ፣ ከም በዓል ፀጋይ እውን ካብቶም ጀመርቱ ዝነበሩ እዮም። ዓብዲ ዓብደላ እውን ምስኡ። ስለዚ ነዞም ሰባት እዚኦም ክዝክር ከለኹ ደስ እናበለኒ እየ። ብማዕረኡ ብኣሜሪካ ከምዚ ሓውና ዕቑባይ ተስፋይ ዝሰማዕኩሞ ካብቶም መስረትቲ፣ ኪኪ ፀጋይ፣ ናዝ የማነ፣ ሕድራይ ፍስሓ፣ ክልተ ዘካርያታት እውን ኣለዉ። ደይ ናይ መጨረሻ እውን ኣብ መጨረሻ ጠቕቶ ዳዊት ኣስገዶም እውን ክዝክሮ ፍቐዱለይ። ስለዚ እቲ ዝተሳተፈን ዝጀመረን ብዙሕ እንድዩ። እዞም ጠቐስክዎም ኩሉ ግዜ ኣብዚ ደረጃ ዘብፅሑና ክዝክር ከለኹ ነብሰይ ብምኽባር እየ ኣብ መንጎኦም ኮይነ ምቅላሰይ ነዚ ጉዳይ እዚ ምብፃሕን እውን ደስ ይብል። እቲ ናይ ሎሚ ከዓ ከም ዝሰማዕናዮ ደቅና እውን ነቲ ጉዳይ እናተረድኦም ነቲ ጥዋፍን ነቲ ሽምዓን እውን ክቕፅልዎ ምዃኖም ኣሚቶምልና ኣለዉ እሞ ኣብ ፅቡቕ ኢና ዘለና። ኩልኹም ከዓ ሰሚዕኩሞን ዘለኹም ብድሕሪ ሕጂ ልቦና ጌርኩም ኣበይ በፅሐ እንታይ ኮን ኮነ ኢልኩም ቁልሕ ምልሕ ክትብሉና እውን እናተሰስፈና ኢና። ፅቡቕ መዓልቲ ውዒልና፣ ፅቡቕ ምዝካር ግበሮ። ክብርን ዝኽርን ንስውኣትና፣ ብመጠኑ እውን ክብርን ዝኽርን ንኩሉ እቲ ነዛ ኤርትራ ክውን ንምግባር ዝተዋደቀ ብማልን ብህይወትን ብንብረትን ብግዜን ንኤርትራ ክውን ዝገበረ እሱ እዩ እቲ ሓርበኛ እሞ ንዕኡ ክዝክር ፍቐዱለይ። ሰላም ውዒልና ኣለና። ሰላም ኣዛዝመልና ከዓ። Thank you. Thank you ኣቶ ሃይለ፣ ክብረት ይሃበልና። እሞ መድረክ ዳዊት ኣስገዶም ይርኢ ኣለኹ። እቲ ታይምና ከ እንዳተቃረበ ዶ ከይዳ ኣሎ ሓቀይ? እወ፣ ንፍርቂ ሰዓት ክንደፍኣ ስለ ዝተባሃልና 6:30 ተወዳእና እንድዕ። ከመይ ይመስለካ ዮሃንስ፣ ሃይለ፣ ቢንያም ከዓ? ምናልባት እቶም ኣጋይሽና ክዛረቡ ዕድል ክንቦም። እቶም ኣጋይሽና ኣብዚ ዘለዉ እውን ሰምዑ ስለ ዘለዉ ደሓን እንተኢሎም። ንሕናስ ክንፀንሕ ንኽእል ኢና፣ ፀገም የለን። ንሕና ምዲብና እንዲና። እወ። ዓወት፣ ሕራይ። ዳዊት ኣስገዶም ይርኢ ኣለኹ፣ ዕድል ተሃብካዮ ፅቡቕ ነይሩ። እሞ ሃየ ዳዊት ኣስገዶም፣ መድረኽ ናባኻ ዳዊቶም። ዳዊት። ኣንሚት ግበሮ maybe። ባዕሎም እዮም ኣንሚት ዝገብሩ። ኦኬ፣ ሕራይ፣ ኣቃዳኻ። ኦኬ፣ መፂኡ ኣሎ። ሚት እያ ዘላ ናይ ዳዊት። ካብዞም መንእሰያት ከዓ ዘልዮም ኣለውን ኩሎም። ጎይትኦም እኮ ኣሎ። ጎይትኦም መብራህቱ፣ ኣቶ ጎይትኦም። ጎይትኦም? እወ። ኦኬ፣ ንሀለ። መፂኡ ኣሎ። ንሀለ፣ ዕድል ሃብዎ። ኦኬ፣ ጎይትኦም። ኦኬ፣ ኣንሚት ግበርናቶም ካልኦት። መንእሰይ። ደሓን ዶ ውዒልኩም? ገሊኹም ከዓ ደሓን ዶ ኣምሲኹም? ስማዕ ክብል ተስፋ ገብር። ፅቡቕ ኣለኻ መንእሰይ፣ ኪድ ደኣ። ኣነ ኣብ ክንደይ ቫሊድ ወይ ምዕሩግ ነዊሕን ኣብዚ ግዜ እዚ ከዓ ብፍላይ ዓቢ ተራ ዘለዎ ምትእኽኻብ ጭርሖ ማሕበር ምዃኑ ኣይርድኣንን ነይሩ። ሎሚ ኩሉ ሳዕ ክሳተፍ ከይደ ግን ምስ ሃይለ ተጎርቢተ ናተይ ኮይኑ ዘይኮነስ ገለ ብፆት ዝገብርዎ ኮይኑ እየ ዝኸዶ ነይረ። በዚ ሎሚ ዝሰምዖ ዝወዓልኩ ኣንግል ርእየዮ ኣይፈልጥን። ኦፍ ኮርስ እቲ ቤዚክ ተረድኦ እንታይ ሓርበኝነት ገለመለ ቀይሕ ፍላወር ኣልዒሎም ኣብዚ ክኸዱ ከለዉ ህይወትና ምሉእ ንርእዮ እንዲና፣ ሓንሳእ ሓንሳእ ከዓ ንገዝእ። ግን ከዓ ምስዚ ሕጂ ዘሎ ወለዶ ዘተኣሳስሮ ነገር ሎሚ ዝያዳ በሪህለይ። እቲ ጉዳይ ኣበገስቱ ውሑዳት እዮም፣ ዝቃለሱ ውሑዳት እዮም፣ ዘዕውትዎ ኩሉ ሰብ ተረዲእዎ ዝስዕቦ ከዓ ብዙሕ ይኸውን እሞ፣ ሃይለ ወልዱ ዳንግሽ ኮሚትመንት ናትካ ኣብ ሱቕ ኢሉ ኣይተረፈን፣ ንዓይ እኳ ኣምፂኡ ኣሎ። ክብረት ይሃበለይ። እቲ ካብዚ ሕጂ ዝተባሃለ ሰለስተ ኣርባዕተ ቫሊድ ዝኾነ ከምዚ ንኣብነት ስለምንታይ ንቃለስ፣ ከምዚ እዞም ችካ ዘልዕሉ ኣብ መንገዲ ዲና ክንከውን፣ ወይ እውን እንድሕሪ ንሕና እዞም ክንድዚ ዕድመ ዘለና ኣበርኪትና ኢልና ዋላ ኣብ ውሽጥና እንሕጎሰሉ እንኾርዓሉ ከነሰጋግሮ ዘይምኽኣልና እንበኽየሉ ሸነኻት እናተራእየና እንከሎ፣ ንሕና እንድሕር ዘየለናስ ነዚ ኸ መን ከልዕሎ እዩ? እንድሕሪ ሕጂ ኣበራቢርና ኣማዕሪግና ከምዚ ተኣኪብና ከነሰጋግሮ እንተዘይክኢልና ሂስትሪ። ስለዚ ነቲ ዝበልኩሞ እየ ዝደግም ዘለኹ ገሌኹም፣ ግን ከዓ ክብረት ይሃብኩም፣ የቐንየልና። ዕዉት ደረጃ ምስ በፅሐ ከምዚ ክብል ክኢለ ዘለኹ። ኣብ ቀፃሊ ግን ምሳኹም ኣለኹ። ኣጆኹም ኣጆና። ሰላም ከዓ። Thank you ጎይቶማይ። Thank you, thank you very much. ጳውሎስ፣ ደቂ ኣንስትዮ ኣለዋኻ ኢለን ኣላ። መቐፀልታ ናይ በዓል ሜርያም ዑመር፣ ናይ በዓል ኪኪ፣ ሓንቲ እውን ሓፍትና ካብ ሽወደን ኢለን ከዓ ተሃብካያ ፅቡቕ። ኦኬ፣ እሞ ኢለን ኣለኺ ዶ? ርእያ ነይራ እኮ ዓንተ ወይ። ኣብዚ ከም ዘላ ሪኣ ኣለኹ ኣነ፣ ግን ሚት እዩ ኮይኑ። ኦኬ፣ መፅያ ኣላ ኣላ። ኦኬ፣ ኢተዊ ኢለን። ሚት ኮይኑ ኣሎ። ኣንሚት ግበራ ኢኻ ባዕልኻ። እያ። ኣንሚት። ባዕላ እያ ትገብራ። ቴሌፎን ድያ ዘላ? ኣነ ቴሌፎን ጥራሕ እዩ ዝፍቀደካ ኣንሚት ክትገብር። እቶም ካልኦት ግን you have to do it. Yeah. ኣሎ፣ ስማዕ ኣለኹ ደ? እወ፣ መፂኺ ኣላ። ኦኬ፣ መጀመርታ ነዞም፣ ኣነ ኢለን ዓንደ ማርያም በሃል። መጀመርታ ነዞም ደዳለኹም ሓርበኛታትና ከነኽብር ናይ ብሓቂ ዝገበርኩሞ ክትምስገኑ ይግባኣኩም። ካልእ ኸ ናይ ብሓቂ ብምኽንያት ኮሮና ከምዚ ጌርና ብዓለም ደረጃ ክንራኸብ ከለና ሲ ኣነስ ሓደ ዓብዪ ነገር እየ ዝብሎ፣ ደስ ኢልኒ። ዋላ እኳ ደኣኒ እቲ ደሎ ፀገማት ይሃሉ እምበር ፅቡቅ እዩ። ከምዚ ጌርና ሲ ተራኺብና እውን ኣይንፈልጥን። ናይ ብሓቂ ደስ ኢልኒ። ካልእ ኩሉ ክብልዎ ፀኒሖም እዮም። ናይ ብሓቂ እቲ ኣነ ዝብሎ ግን ኣብዚ ንሕና ሓደ ሓርበኛታት ከም ምዃንና መጠን ናይ ብሓቂ ክንከባበር ኣለና። ንሓርበኛነትና ናይ ብሓቂ ክንከላኸለሉ ክንክእል ኣለና። መብዛሕትኡ ትሪኦ ምክልኻል ኣይረአን እዩ። ምክንያቱ ሓርበኛነትና እንድሕር ዘይተኸላኺልናሉ ነቲ መንእሰይ እውን ከነሕልፈሉ ኣይንኽእልን ኢና። ምክንያቱ እቲ ንሕና ንገብሮ እዩ ዝርኢ እቲ መንእሰይ። ስለዚ ንሕና ናይ ብሓቂ ነቲ ዘሎ ወለዶ ከነሕልፈሉ እንድሕር ኮይንና ተኸላኸልቲ ክንከውን ኣለና። ነቲ መንእሰይ ከዓ ናይ ብሓቂ ከዓኒ ኣብ ጎኑ ክንከውን ኣለና፣ ክንኣልዮ ክንክእል ኣለና። ንሱ እዩ ክሰርሕ ዝኽእል። ሓቢሳ ኣላ ካሜራ። ኦ፣ ተሓቢሳ ኣላ። ኢድካ ሓቢስኪ ኣለኺ። ኦኬ፣ ሶሪ። ኦኬ። ኣጻብዕትኺ ሸፊንዋ ኣሎ። ባትሪ እናወዲኣ ንሲ ኣብ መንጎ ክስታይ ኮይኑ ተደኣ ኮይና። ሕጂ ኸ? ኣጻብዕትኺ ሸፊንኪ ኣሎ መስለኒ። ተሸፊና ኣላ ካሜራ። መስለኒ ኣጻብዕተይ። ሰምዓ ኣለና። It's okay. ኦኬ፣ ጽቡቕ መጺኻ። ከምዛ ዘለኽያ። እወ፣ ነዚ መንእሰይ ከነማእዝኖ እንድሕር ኮይና ሲ ናህና ታራ ክህሉ ኣለዎ። ምክንያቱ ናይ ኩሉና ተሳታፍነት ክህሉ ኣለዎ። ሓደ ነቲ ሓርበኛ ዝበሃል ኩሉና ክንዓስሎ ክንክእል ኣለና። ናይ ውሕዳት ሰባት ኣይኮነን። መብዛሕትኡ ዝረአ ኩሉ ዓሲልዎ ኣይትርእዮን ኢኻ። በቃ ዋላ ከማንሲ ብዙሕ ተገዳስነት ኣይትርእን ኢኻ። ኩሉና ክንሳተፎ ክንክእል ኣለና። ነዚ መንእሰይ ከዓ ከነማእዝኖ ክንክእል ኣለና። ምክንያቱ እንታይ እዩ ዝረአ ኣብዚ ማስ ሜድያታት ኣብ ዝተፈላለየ ትሪኦ ኣብ ሕማቅ ንፋሳት ክነፍሱ ኣብ ሕማቅ ኩነታት ክወድቁ ትሪኦም ኢኻ። እንድሕሪ ናህና ታራ ዘየሎ እንድሕሪ ንሕና ደይንኣልዮም ኮይና መን እዩ ክኣልዮም ዝኽእል? ሕጂ ብዚ ዘሎ ኩነታት ንሕና ክንድቅስ ኣይኮነን፣ ሓያል ኩነታት እዩ ዝሓተና ዘሎ። ብዛዕባ ናይ ሃገርና ኩነታት ንሪኦ ኣለና። ስለዚ ዘደቅስ ኩነታት ስለ ዘይኮነ ነዚ መንእሰይ ከዓ ታራ ክፃወት ስለ ዘለዎ ክንሕብሕቦ ስለ ዘለና ክንኣልዮ ክንክእል ኣለና። ሓደ ነገር ክለዓል ከሎ ብሃይማኖት ድዩ ብገለ ንሕና ከም ሓርበኛታት ኣብ ጎኖም ክንከውን ክንኣልዮም ክንክእል ኣለና። እዚኣ እየ ከም ርእይቶ እየ ኣነ ዝዛረብ ዘለኹ። እዚ ታራ ክህልወና ኣለዎ ከም ሓርበኛታት። እቲ ዓድና ሰላም መፂሉ እዚ ስርዓት እዚ ልጊሱ ከዓ ቀሲና ንነብረሉ ንተሓጋገሰሉ ከዓ ይህሉ ኸውን። ስለዚ ኣነ ኣዝየ ዝፀቕጠላ ነዚ መንእሰይ ከነማእዝኖ ኣለና ባህሊት እየ። ካልእ ክብሎ ዝኽእል የለን። ኩልኩም ኢልኩም ኣኹም ንኩልኩም ከዓ ሰላም ይብለኩም ክቡራተይ። ወዲአ ኣለኹ። Thank you። ተኣምራት ሪኦ ኣለኹ መስለኒ። ተኣምራት እስኪ በሎ። ድሕሪኡ እውን በዓል ኣሰፋው ኣሎ፣ በዓል መብራት ዳዊት በረ፣ ኣስገዶም መፂ ኣሎ። ነዊሕ ሰዓታት ተፀበይ ፖል። ያ መን ኣሎ ኢልካኒ? ሶሪ። ኣሰፋው ኣሎ፣ ኣሰፋው ገብረ ኪዳን፣ ዓሊ ሹማይ ዝብል፣ መብራት ደረስ ካብቲ መጀመርያ ምስ ኣተወት ሒዞም ዝፅበዩ ዘለዉ እዮም። ኦኬ፣ እሞ ኢድ ሓፍ ኣብሉ ገለ ኢልና እኮ ነርና። ሓቅኻ። እሞ ዳዊት ሕጂ መፂ ኣሎ። ዳዊት ኣስገዶም ዕድል ሃቦ እንዶ። ኦኬ፣ ዳዊት፣ መድረክ ናባኻ ዳዊት። ስማዕ። ስማዕ ዘሎ? እወ፣ ስማዕ ኣሎ። መርሓባ መርሓባ። መጀመርያ ነቶም ኩሎም ነዚ ምድላው ዝገበርኩም ኣብዚ ኣብቲ ካብ 5 ዓመት ጀሚርና ሰንከልከል እናበልና ዘፅናሕናዮ ሕጂ ኣብዚ ተቓሊዑ ፈልጦ መብፃሕኩም ብጣዕሚ ምስጋናይ እዩ። ንኩሎም ከዓ ካብቶም ጀመርቲ ነዚ ጉዳይ እዚ ሓሳብ ዘምፅኡ እውን ዝሃቀኑን ከዓ ምስጋና ክብላ ትደሊ። ኩላህና ክንፈልጣ ዘለና ኩሉ ግዜ ኣብ ጉዕዞ ናይ ዝኾነ ጉዕዞኻ ክትገብር ከለኻ ትማሊ ንሎሚ ትወልዳ፣ ሎሚ ድማ ንፅባሕ ትወልዳ። እዚ ተሰብ ዘይንኽእል እንተና ዝኾነ ነገር ክሓወሰና ክእል እዩ። እንታይ ምባል፣ ንሕና ሓርበኛታት ምኽባር ማለት ምዝካሮም ማለት ታለንት ነይሩ፣ ንዕኡ ርኢና ጌጋታት ክህልዎ ክእል፣ ፅቡቅ ክህልዎ ክእል፣ ንዕኡ መሚና ፀፅቡቅና እቲ ሕማቅ ቁልና ጎና ምናልና እናተሰኸይድ ትኽእለሉ ሓርበኛ ምዝዝከር ጥራሕ እዩ። ሓርበኛ ኣብቲ መትከሉ ረጊፁ ዝገበረ ሓርበኛ እዚታት ኩሉ ግዜ ነቲ ዝሓለፍ ጉሒፍካ ዘይኮነሲ ፀፁብ ተለካ ድሓርካ ክትቅፅል ብዝያዳ ብዝያዳ በዛ ምክንያት ናይ ምዝካር ናይ ማሕበር ሓርበኛ በዓል ትግበር ዘላ እታ ሕጂ ተመሪፃ ማለት ኣብ ሰዓት እዚ ምክንያት ናይ ዝነበረ ውግእ ሕድሕድ እሞ ህዝብና ከማን እቲ ሓፋሽ ህዝብና ኩሉ ሓርበኛ ሓፋሽ ህዝብና ንኸኣልዮ ዓሪፍዎ እንደገና ዓሪፉ ከማን ክንደይ ዓወታት ተበርኪቱ እንደገና ከማን ክንደይ ሰንከልከላት እናገበረ እኒሄላ ኣብዚ ዓወት እዚ በፂሕና። ሕጂ ዓወት the same ትርእዮ ናይቲ ዝነበረ ሕልክስታት ሕጂ ስለዚ ነዚ ገዛ ርእሱ እዚ ሓርበኛታትና ምዝካር፣ ሓርበኛ ናይ ህዝብና ምዝካርና ነዚ መንእሰያት እዚ ከነሕልፎ ክፈልጦ ይግባእ። ዝመንእቱ ውፁእ ኣካል ናይ ሕብረተሰብና ስለ ዝኾነ እሱ ድማኒ ታሪኹ ብምሉኡ ስለ ዘይፈለጠ ጥራሕ እዩ። እቲ ታሪክ ዝሓለፈ መስዋእቲ ዝሓለፈ ህዝቢ ብሓደ ውሱን ኣገባብ ጥራሕ ክንገር ፀኒሑ። እቲ ድማ እቲ ዝምህር ዝፀንሐ ድማ ገዛ ርእሱ ኣግሂደ ክዛረቦ መንግስቲ ናይ ህግደፍ ወይ ከዓ ስርዓት ናይ ህግደፍ ጠሪሹ ናይ ህዝባዊ ግንባር ኣይኮነን። ህዝባዊ ግንባር ኣይንበሎ፣ ህግደፍ ፍሉይ እዩ። ሓደ ኣነ ከም ዝረኣየኒ ንዓይ ህግደፍ ከም ሓደ ዘቱ ውድብ ከማን ኢለ ክፅውዖ ከማን ዘይክእል እዩ። ስለዚ እዚ ስርዓት እዚ ድማ እዚ ጉጅለ እዚ ድማ ህዝቢ ከጥፍእን ታሪክ ከጥፍእን ኩሉ ዝደሊ ስለ ዝኾነ ወፂና ገሌና ሽፍታ ንብል ገሌና ንብል ዘለና ገዛ ርእሱ ነብስና ንፀርፍ ከም ዘለና ንፍለጥ። ታሪክና ፅብቅ ካብዚ ናይ ሓርበኛ ታሪክ ክንርድኦ ብጣዕሚ ላቦ ብዝለዓለ ደረጃ ከዓ ናይ ኩልነትን ናይ ኩሉ ሓርበኛዊ ስራሓት ምምዝጋቡ ታሪክና ብሓፈሹ ፅቡቅ ጌርና ህዝቢ ዓለም እዩ ዘለና። ግን ባዕልና እንተወዲኦና ከነወድቆ ተሰኒ ስንና ቀፃሊ እዩ ታሪክ እዚ እናበልኩ ምስጋናይ ንኩሉ ሰማዓይ ይኹን መስራታይ ይኹን ንኩሉ ህዝቢ ኤርትራ ምስጋና እዩ። ኣብ ዝኣምን ህዝቢ ኤርትራ ማለት እዩ። ምስጋና እናሃብኩ ኣብዚ ዘረባ ከብዝሕ ኣይደልን። Thank you. Thank you. ክብረት ይሃበልና። ኦኬ፣ ጳውሎስ። ኣቤት። ሕድራይ ኣብያቶ እንድያ ፀኒሓ ሕጂ ኣትሎ ብሞባይል ኮኔክት ገይሩ ክዛረብ ዕድል ተሂብካ ሓፃር ክዛረብ ይኽእል እዩ። ኦኬ፣ ኦኬ፣ go ahead. ኦኬ፣ ሕድራይ ይሰምዑኻ ኣለዉ። ኦኬ፣ ኣብ እዚ ኣብ ኣኼባ እየ ፀኒሐ ዘለኹ፣ ግን ቀልጢፈ ከይደ። ግን እቲ ዕላማ ናይ ቬተራንስ ደይ ስቲል ኣፀቢቐ ይድግፎ እየ። እንደገና እቲ ምንቅስቃሳት ኣብዚ እውን ዝፍትኖ ብዙሕ ነገር ኣሎ ኣብዚ ከባቢ። ሓደ ካብቲ ዝረኸብኮ ግን ኣነ ከተክረሉ ዝደሊ ዋላ ንዓኻትኩም ከምዚ ኣብቲ እቲ ቀንዲ እቲ ዕንቅፋት ስኒ ቀንዲ እቶም ቬተራንስ ባዕልና ኮንና ትሰሚዕኒ ኣሎ። ናይ ቬተራንስ ከተዕልሎም ከለካ እቶም ቬተራንስ ባዕላቶም ንስኻትኩም ከ ኣብዚ ረኪብኩም ገለ እናበሉ እዚ የናእስዎ። ሕጂ ኣነ እንታይ ንበልኩ ከምዚ ልክዕ ከምዚ ስርርዕ ሕሳብ ፐርሰን ቱ ፐርሰን ተቢልካ ትድግፋ ዲኻ ነዚኣ ነገር እዚኣ እንዳበልካ ስርርዓት እንዳተኻየደ ብኩሉ ኩርናዓት ከነብዝሕ ድሓር ኣብቲ ስርርዕ ዘሎ ምስ ፀዋዕካዮ ብሓንሳብ ይመፅእ እሞኒ እቲ ነጥብታት ንዕለሉ። እታ ንብላ ዘለና ዋላ ሓንቲ ነገር የብላን፣ ክበሩ ኢና ንብል ዘለና። እዚ ተጋዳላይ ዝነበረ እዚ ቬተራን እዚ ትማሊ ፈንጂ እንዳረኣየ እቶ እንዳተባሃለ ኣብ ጎቦ ደይፈርሐ ስኒ ሕጂ እዛ መዓልቲ እዚኣ ንክትግበር ዘምልስ ነገር የለን እዩ ዝብል። ኣብ ኩሉ እቶም መንእሰያት ንሕና ኢና ክንብሎም ዝግባአና። ንሕና እንድሕር ተጠርኒፍና ኢና ዝጥርነፉ። ሓንቲ ይገበሩ ንሳቶም። ዝፈልጥዎ ነገር ዘየለ ከነፍልጦም ዝግባአና ንሕና ኢና። ስለዚ እቶም ንፈልጥ፣ እቶም ዝወዓልናሉ፣ እቶም ሓርበኛታት ኢና ንብል፣ ሓርበኛታት ምዃና እታ መዓልቲ ክትክበር ክሳብ መንግስቲ ዝገብራ ገለ ነገር፣ ገለ መዓልቲ ዓመት ዓመት ሲ ንዘክራ። ናይ ግድነት ኣይኮነን። ኣፀቢቕካ ሰልፊ ክትገብር ንግዜኡ፣ ዋላ ፅቡቅ ተኸዲንካ ሓደ መዓልቲ ዕላል ትዕልል ንገለ ተዛረብቲ ጌርካ ናይ ቀደም ታሪክ ይነግሩ። በዚ ሸነኽ ከምዚ ብዚ ኣነ ይካፈል ኣለኹ። እዚ ናይ ቪየትናም፣ ናይ ኮርያ፣ ብኣምሆይ 106 ዓመት ዝገበረ ናይ ሰከንድ ወርልድ ዋር ቬተራን ሰብኣይ በቃ we honored him ኣብ ካስትሮ ቫሊ ኣብ ዝፀንሖ ከተማ። የብለካ በቃ ንሱ ዩኒፎርም ገይሩ ዎክ ገይሩ ገለ ሓንቲ ብሎክ ገይሩ ዝነበረ። ዝነበረ ጭብጨባ እንታይ ንሱ ጥራሕ ሞጎስ እዩ ረኺቡ። ተዘኪሩ ደስ ክብሎ እዩ። ንኻልኦት ሲቲዝን፣ ንኻልኦት ደቀባት ኣሜሪካ ከዓኒ የኹርዓና ኢሎም ክዝክርዎ ከለዉ፣ ንሳቶም ከዓኒ ከምኡ ክገብሩ ዕጡቓ ናይ ኣቦታቶም መንገዲ ክኽተሉ ከም ምዃኖም ይፈልጡ ማለት እዩ። እዚኣ ንብል ዘለና ንሕና ናባና ዝበፅሕ ናባና ዝኣቱ ነገር ዘይብልና ኢና። በይንና ከም ዝኽታይ ኮና ንሕና እውን ከምቲ ዝድለ ተረኸብና። ግን እቲ ታንክስ ቱ ኬኪ ትሰምዓኒ እንድሕር ኣላ፣ ደይዕረፈት ብምፅሓፍን ብምዝኻርን ደይዕረፈት ደላ ኬኪ እያ። ብጣዕሚ እየ ዘመስግና። ግን እቶም ቬተራንስ ስኒ፣ እቶም ቬተራንስ ንበሃል ስኒ ባዕልና ኦኬ ክንገብር ኢና። ለሚድስ እዚ ፅቡቅ ክዳን ተኸዲንና ገለ መታት ሓደ መዓልቲ ነዕልል፣ መዓልቲ እቲኣ ገለ ከዓ ተመክሮታት ይገልፁ። ስጋብ ከምቲ ትንተናታት ቬተራን ናይ ጀብሃ ይኹን ናይ ሻዕብያ ዋላ ሓንቲ ዝረኸብዎ በነፊት የለን። እቲ መንግስቲ ዝሓዘ ናይ ህዝባዊ ግንባር ስለ ዝኾነ ነቶም ናይ ህዝባዊ ግንባር ገለ ገብረሎም ይኸውን ዝብል ኣረኣእያ ኣለዎም። ንሳቶም እንዲዮም ኣብ ፈቆዶ ቤት ማእሰርቲ ተኣሲሮም ዘለዉ፣ ተመቂሖም ዘለዉ፣ ተደርብዮም ዘለዉ፣ ዘይጠቅም መሃያ ካብ ደገ ሓገዝ ተዘይረኺቦም ክነብሩ ዘይክእሉ ንሳቶም። ስለዚ ኣብዚ ጀብሃን ሻዕብያን ዝበሃል ነገር የለን። ኩሉ ክዝከር ይግብኦ፣ ኩሉ ክኽበር ይግብኦ፣ ኩሉ ክሕገዝ ይግብኦ። ጠጠውና ምሳና ዝነበሩ እነሆለ ሰንኪሎም ኣብ እንዳጨራሩ እንዳናፁ ዝመስል ቦታታት ብጣዕሚ የሕዝነካ። ስኢሎሞም ዝመፁ ክትሪኦ ከለካ እቲኦም ስንኩላ። እቶም ብጠጠውና ዘለና ደይሰንከልና ወይ ጥራሕ እዚ ማለት ኣብ ዓረብያ ገለ እንደይበፃሕና እንታይ ደሎ ገለ መሊኡ እንዲ ንሕና ኢና ነዞም ስንኩላት ንዛረበሎም። እቶም ስንኩላት ከዓ እቲኦም ስዋኣት እዮም። ስለዚ ነዞም ኦልሞስት ስዋኣት ዘለዉ ብፆትና ሓንጊርና ማለት ኣጆኹም ኢልና ክንከይድ ዝግባአና ንሕና ኢና። ይመፁ የዕልሉ ገለ ሓንሳብ ሓንሳብ ክሳብ ክበኽዩ ዝደልዩ ይዛረቡ። ኣኼባታት ክትሰምዖም ከለኻስ ናቲንግ። 2 ዓመት ባዕለይ ከፊለዮ ዝኾነ ነገር ኣነ ዝግበር ባዕለይ ከፊለዮ። ናይቲ ኣዳራሽ ይኹን ናይ ገለ ይኹን 30 ሰባት ግን ካብ ናይ ህዝባዊ ግንባር ሓደ ኢና ረኺብና። ድሓረይ ግን እዚ በዓል መሓረና ትፈልጦ እዚ ብጣዕሚ ንፉዕ እግሩ ኣብ ጊንዳዕ ዝተቆረፀት ኣብ ሰላማዊ ሰልፍታት ምሳና ርኢኻዮ ተኾንካ ንሱ ንፉዕ ናይ ህዝባዊ ግንባር እንታይ ዝበሃል ኣለና ዓው ኢሉ ዝዛረብ እዩ ዋላ ሓንቲ። ሕጂ እቲ ኣነ ዝደልዮ ስኒ ቅድም ንህዝቢ ፍለጠልና ጥራሕ ኣብ ክንዲ ምባል ንሕና ንነብስና ንፍለጠላ፣ ንሕና ስኒ ንሰማማዓላ ክትክበር ስኒ ንሰማማዓላ። ኣብቱ ቬተራንስ ንሕና ንሰማማዕ። ኣብ እንድሕር ኢልና ደቆም ዓርኽቶም ሒዞም ምስ መፁ ከዓኒ ኣፀቢቑ በዝሕ ማለት እዩ። ስለዚ ውሑዳት ኣይኮንና፣ እቶም ለመና ዘድልየና ኣይኮነን። እቶም ክንገብሮ ዝግብኣና ስኒ ውሑዳት ኣይኮንና። መዓት ቬተራን ኣብዚ ቤይ ኤርያ ጥራሕ ውሑድ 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 ስኒ ኣብዘን ሰለስተ ከተማ 2000 ዝኾኑ ቬተራንስ ኣሎ። ውሑድ ውሑድ ዝኸድካያ ቤት ሻሂ፣ ዝኸድካያ ባር፣ ዝኸድካያ ሬስቶራንት ኣብኣ ስኒ ካብቶም ሓበሻ ዘለዉ ስኒ ሰለስተ ርብዒ ቬተራንስ ኢኻ ትረክብ ወይ ስድራ ቤት ናይ ቬተራንስ። ሕጂ እቲ ኣብ ከምዚ ምግባር ግን ንምንታይ እዩ ዝዕንቅፈና ዘሎ? ገለ ከምዚ ሓደ ግዜ ኣዕሊልና ነርና መስለኒ፣ ስርርዕ መልክዕ ከም ብጉጅለ መልክዕ ገለ እንዳጀመርና ንራኸብ። Thank you. ብጣዕሚ የቐንየልና ሕድራይ፣ መልእኽትኻ ብፅቡቕ ሓሊፉ ኣሎ። Thank you. Back to you, ጳውሎስ። ክልተ ተቐቢልና ክንዓፅዋ። ኣነ እወ፣ ኣነ ኣብ ሕማቕ ኣኼባ ዝተቆፂሩ ዝፀንሐ በቃ ሕጂ ክትወፅእ ትኽእል ኢኻ፣ ክትዓፅዋ ትኽእል ኢኻ ንስኻ። ኦኬ፣ ሰላም ንኩልኹም። Happy Veterans Day እምበኣር ንኩላትና። Thank you. ኣስፋው ገብረ ኪዳን፣ ክልተ ሰብ ክንቅበል ኢና እሞ ድሓር ስርዓት ስለ ዝኾነት ካልኣይ ኣኼባ እውን ክወስድዋ ነዛ ክጥቀሙላ ስለ ኦኬ፣ ኣሰፋው ተለኻ? ሃሎ፣ ሃሎ፣ ሃይ። ማዕረ ኣለኹም? እወ፣ ስማዕ ኣላ ኣሰፋው። ተዛረብ። ኦኬ፣ ሰላማት፣ ከመይ ትውዕሉ? ጽቡቕ መዓልቲ። ኣነ ብጣዕሚ ደስ ኢሉኒ ምሳኹም ምውዓለይ ሎማዓንቲ፣ ምኽንያቱ ምስ ብዙሓት ሰባት ኣላሊና፣ እዚ ሰንኪ ኮሮና ከማን ካብ ዘይንፈልጦም ብዙሓት ካብ ምሉእ ዓለም ዘለዉ ብዙሓት ተላሊና። ተወልደ ሃብተ፣ ካልኦት ኩን ብዙሓት ኣለዉ ዝፈልጦም ኣብዚ። ቴንክ ዩ። ዓል ወዲ ተስፋ ልደት፣ ወዲ ዕቑባ ልደት፣ ተስፋ ልደት፣ ወዲ ዕቑባ ልደት ርእየካ ኣለኹ። ቴንክ ዩ። ሰላማት ሰሚሎ። ስለዚ እዚ ጽቡቕ መዓልቲ። ኣነ ኣሰፋው ገብረ ኪዳን እበሃል፣ ኣብ ለንደን እቕመጥ። ኣነ ኸዓ፣ ኣነ እኳ ተጋዳላይ ኣይኮንኩን፣ ግን ካብ ማዕረ ተጋደልቲ ግን ንሕና ግን ኣነ ሓፋሽ ውድባት እየ። ሓፋሽ ውድባት ኮይና እውን ብዙሕ ኢና ተሞኪርና። ሓፋሽ ውድባት ኮይና ንሕና ብሕልፊ ናተይ ታሪክ ኣብ ቡልጋርያ ከለና መንግስቱ ሃይለ ማርያም ዓዲ ውሳኔ ተወሲኑ ክንቅተል ድሕሪ ክንደይ ብሓልዮት ወፃኢ ናይ ኤውሮጳ ዘለዉ ኣሕዋትና ሕቡራት መንግስታት ኩሉ ድሒኖም ንዓዲ እንግሊዝ ከም ንመፅእ ተገይሩ። ስለዚ ሰዓቢ ታሪክ ዘለዎ ኣገባብ ብዙሕ ኢና ተሞኪርና ማለት እዩ። ብዙሕ ሪስክ ይውሰድ እዩ። ሓፋሽ ውድባት ኮንካ እውን ዓቢ ቃልሲ ይካየዱ ማለት እየ። ስለዚ እቲ ሪኮግኒሽን ምሃብ እዚ ናይ ሓርበኝነት ሞያ ሲ ዓቢ ክስታይ ስለ ዝኾነ ክዝከር ኣለዎ። ሓርበኛታት ኤርትራውያን ከዓ ኩሉ ግዜ ክንዝክሮም ኣብ ልብና ኣለዉ። ንሪኦኩም ኣለና፣ ምሳና ኣለኹም። የለን ዶ በዓል ጎይትኦም ኣሰፋው፣ ሃይለ ወልዱ፣ እዚኦም ከዓ ናይ ቀደም ኣዕሩኽተይ። ስለዚ እቲ ምሳና ህያው ኢኹም። ስለዚ ሓርበኝነትኩም ኩሉ ግዜ ንምስክሮ ኢና። ስለዚ we respect you፣ ነኽብረኩም ማለት እዩ። ከምዚ ሓንቲ ዋያ ዓሊ ዝበሎ ሕጂ እቲ ሓርበኝነት ታሪክ ሲ ክስነድ ኣለዎ። እዚ ታሪክ ናይ ሓርበኛታት ብዙሕ ስለ ዝኾነ ኣብ ስነዳ እውን ተትዋፈሩ ፅቡቅ ነይሩ። ስለዚ thank you guys, thank you ቢንያም። ቢንያም ከዓ ኣብ ቦሎኛ ኣብ ጀኔቫ ክንደይ ግዜ መንገዲ ምሳይ ተኻይዱ እዩ ቢንያም፣ ንዝከረካ እየ። ስለዚ ሰላማት እሞ thank you፣ ፅቡቅ ምሸት፣ ፅቡቅ መዓልቲ። Thank you፣ ኣኹሪዕኩምና፣ ፅቡቅ መዓልቲ። ዮሃንስ ከዓ ቀፅሎ፣ ንተሓባበረካ ኢና ኣብ ኩሉ ግዜ ምሳኻ ኣለኹ ማለት እየ። Thank you. Thank you ኣሰፋው። Thank you. እሞ ሓደ ሰብ ክንቅበል፣ ድሕሪኡ I think ክንዛዝማ። እቲ ኩሉ ፖይንት ወሲድናዮ ዘለና ምስቶም ናይ ሽማግለ ናይ ቬትራንስ ምስኦም ክንዘራረብ ኢና። እሞ ሓደ ክንቅበል በቃ። ያ። ወይ ከዓ ቢንያም። ኣነ እታታ ንእሽተይ ክብል ጳውሎስ። Yeah, go ahead. ያ፣ ዓንቶ ገለ ስማት ዝትንክፍ ነይረ ሲ፣ ሓደ ከይዘከርክዎ ክሓልፍ ዘይግባኣኒ ግን ጳውሎስ እዩ። ምስ መንእሰይ መንእሰይ፣ ምስ ዓቢ ዓቢ፣ ኣብ ዝኾነ ይኹን ጽፍሒ እዚ ናይ ዝኸይድ ዘሎ ቃልስታት ከዓ ዘይግበዝ፣ ነብሱ ዝወፈየ እሞ ንባዕሉ ዝረአ ስለ ዘሎ እቲ ስራሕ ሲ ኣብ ኩሉ ንገብሮ the last 3 years ከዓ ንዓኻ እውን ከየመስገንኩ ክሓልፍ ኣይደልን እየ። ዓንተወሲ ረሲዐዮ ደይኮንኩስ ኣብ መጨረሻ ክብል ስለ ዝገበርኩ እየ። ጳውሎስ ሓወይ፣ thank you, thank you. You're welcome. Thank you. Thank you. ብዙሓት ከማን ብዙሓት ሰባት ማለት ኣብዚ ኣሰፋው ብርሀ፣ ተወልደ ሃብተ፣ ካብ ንቕሎ ኣዴታት እፈልጦ እየ፣ ደስ በለ፣ ሳፕራይዝ ገይርና፣ ተወልደ። እንድዒ ካልእ ዝዛረብ እንተሎ? ሓደ ክዛረብ? መን ሽምካ መን? ሶሪ። ዮሃንስ ይበሃል። ካልእ እኮ ክርኢ ፀኒሐ፣ ሶሪ። እሞ መዕፀዊ ግበረልና ዮሃንስ። ኦኬ፣ እሞ ካልእ ዝዛረብ ተሎ ቅድመ ግን ዕድል ክህቦ ምናልባት ሓደ። እሞ ንእሽተይ ነገራት ጥራሕ ኣነ ከስምር ጆኒ። Go ahead ቢኒ። እወ፣ እቲ ዝበሃል ኩሉ ተባሂሉ እንድዩ፣ ኣብ ወቅቲ ዝተባሃለ ተቐዲሑ ስለ ዘሎ እንዳለቐምካተን ኣገደስቲ ነጥብታት ተዝወፃ ፅቡቅ እየ ይብል። ኣብኡ ለበዋ ቀሪቡ ኣሎ። ከም ተበግሶ ጥራሕ ክውሰድ ንካልእ ሰብ ኣሳታፊ ክኸውን ዝብል ምስጋና ቀሪቡ ኣሎ። ን5 ዓመት ዝኣክል ክኸይድ ምፅንሑ እሞ ንገለ ሰባት ኣጋይሽ ኢና ፀኒሕና ኣይፈለጥናዮን ዝብል እዩ። ስለዚ ምናልባት ኣብ ምቅልሑ ድዩ ዝብል ኣብ ዝባን ናይ ጆን በዓልቲ ቤቱ እዞም ውሑዳት ሰባት ኣብዚ ዘለኹም ክትጥቀሱ ዝፀናሕኩም ን5 ዓመታት ተዘበልኩሞ ጥራሕ ክንዝሕፀር ነብሲ ወከፍ ሰብ እጃሙን ክወስድ ክኽእል ኣለዎ። እታ ለበዋ ካብቶም ለበዋ ዝሃቡ ሰባት ጀሚርካ ማለት እዩ። ኣብ ነብሲ ወከፍ ድርኩኺት ገዛ ክበፅሕ ብዛዕባ ንምንታይ እታ ታሪኻዊት ዕለት ተመሪፃ ዝብል እውን መብዛሕትኡ ሰብ ዝሰማማዓሉ ዘሎ እዩ። ግን ከዓ ብግዝያውነት ስጋዓቲ ብዓድና ኣቱ እቲ ዝምስረት ናይ ኤርትራ ሃገራዊ ባይቶ ዘፅድቆ ስለ ዝተባህለ እሳ እናኸደት ኮላ ገለ ሰባት ዘቕረብዎ ሓሳባት ግን ነይሩ። ካልኦት ዶ ኾና ይሕሻን ዕለታት ዝብል እውን ክፉት ክኸውን ኣለዎ ዝብል ነዚ እውን እቲ ዳህሳስ እቲ ምዝራባት ምብህሃላት እውን እናተዳህሰሰ ክኸይድ ፅቡቅ እዩ። ካልእ ኣብ መንጎቶም ነባራት ገዳይም ዝበሃሉ ተቓለስቲ ከነውርስ ኣለና ዝብል ዝተጋደሉ ከም በዓል ኢለን ሓፍትና ዝኣመሰለ ስጋዕ ሕጂ ዘይተሓለለት ዋላ ብመርከብ እውን ሰጊራ ንበዓል ጀኔቫ እናኸደት ሰላማዊ ሰልፊ ትገብር ሓፍቲ እያ። በንጻሩ ግን እቶም መንእሰያት ዝበሃሉ ከዓ ነቲ ዝተኸፈለ ዋጋ ዕዙዝ ምዃኑ ግን ከዓ እንድሕር ደኣ ዘይተረኪብናዮ ኣብ ማእኸል ጋግ ክፍጠር እዩ ዝብል እዩ። እቲ ስርዓት ዘካይዶ ዘሎ ክሕደት እሞ ኣብ ኣሕመድ ከይተረፈ ኣብቲ ታሪኻዊ ዝኾነ ቦታታት እናኸደ ዝሃቦ መግለፅታት ነቲ ዝተኸፈለ ዋጋ ታሪኽና ጅግንነትና ዝድውን ምዃኑ ክልተ ሞት ምዃኑ ዘርኢ መደረታት እውን ተጠቒሱ ኣሎ። ካልእ ከም በዓል ሓፍትና መርያም ዑመርን ካልኦትን ዝተንከፍዎ ሓርበኛታት ተባሂሎም ስንኩላን ኲናት ተጋደልቲ ኣብ ስደት ብደይ ጠዋሪ ብፍላይ ከዓ ኣብቲ ረድኤት ዘይብሉ ቦታታት ዘለዉ ሓገዝ እውን ክግበር ዝብል ሓደ ካብቲ ለበዋ እዩ። ስለዚ ብዙሕ ነገር እዩ ተተንኪፉ፣ ብዙሕ ነገር እዩ ተፀብፂቡ። ትርጓመ ናይቲ ቃል ከይተረፈ ማሕበር ዶ ምተባሃለ ወይስ እንታይ ናዝ ኣብቲ ዝሃቦ ርእይቶ ካብ ብከምዚ ዓይነት መንገዲ ሓደ ርእሱ ዝኸኣለ ትካል ስያመ ዘለዎ ክኸውን ኣለዎ ዝብል እውን ቀሪቡ ኣሎ። ነዚታት ግን እንድሕር ነብሲ ወከፍ ሰብ እጃሙ ዘየበርክተሉ ኮይኑ ፅባሕ እንድሕር ዓዲ ዘይኣተና እሞ ከምዚ ዝኣመሰለ ኣጋጣሚ እንድሕር ተፈጢሩ ከዓ እተን ርእይቶታት እውን ክድገማ እየን። ስለዚ ብኣበርክቶ ናይ ነብሲ ወከፍ እዩ ክኸውን ዝኽእል። እቶም ኣብ ዘብፅሕዎ ተመስጊኖም ኣለዉ፣ ገና እውን ጠጠው ኣየብልዎን እዮም። ካልእ ሰብ ከዓ እጃሙ ከበርክት ኣለዎ ማለት እየ። ብዘይ ንሱ እንታይ እዩ ተስፋና ዝብል ሕቶ ከዓ ኩሉ ግዜ ከም ኣርእስቲ ክለዓል ኣለዎ ይብል ካብ ተራኸብና። ከምዚ እናበልና ከነብዕሎ ክንነብር ኣይንኽእልን ኢና። ግዜ ቅድም ኣሎ። ስለዚ ብዝገበርና ጌርና ዓዲ ክንኣቱ ክንክእል ኣለና። እንድሕር ዓዲ ኣቲኻ እቲ ተሪፍካ ዘሎ ዕድመ ውሕድ እዩ፣ ክብሪ ትረክብ፣ እቲ ብሂወት ድህሉ ማለት እዩ። እቶም ብድሕሪኡ መፂኦም ዝቕፅልዎ ሰባት ከዓ መፈፀምታ ስለ ዝገበርካሉ ትስፈዋት እዮም ዝኾኑ። እቲ ካብኦም ዝፅበዮም ዋጋ ንምኽፋል እውን ንድሕሪት ኣይብሉን እዮም። ኣብኡ ሳምሶም፣ መንእሰይ ሳምሶም ዝጠቐሶ ነገር እውን ኣሎ። ዳህሳስ ክገብር ምስ ፈተንኩ ገለ ሃገራት ወላ ዘነይት ታሪክ ዘይብለን ክንሰን ንዕኡ ግን ማግኒፋይ ክገብርኦ ከለዋ ናተይ ቃል ምናልባት ጥቀም ኣለኹ ብምባል እውን ተንከፎ ኣሎ። እዚ ናይ ብሓቂ እዩ። ምክንያቱ ዋላ እቶም ዝሰዓርናዮም ከይተረፈ መዓት መፅሓፍቲ ክፅሕፉ ከለዉ ኢና ንሪኦም ዘለና። ንሕና ግን እቶም ንፅሕፍ ውሕዳት ኢና ማለት እዩ። ኣያና ኣቦይ ዓሊ ዝሃቦ ለበዋን ምስኡ ዝተኣሳሰረ መስል ነዚታት ኢለ ከጠቓልል። ስለዚ ንዝመፅእ ዘሎ ግዜ ዓድና ኣትወና። ነቶም ክሳብ ሕጂ ከይተሓለልኩም ክትከዱ ዝፀናሕኩም ከዓ ካብ ግዜኹም ግዜኹም፣ ካብ ሰልድኹም ሰልድኹም ቀሊል ኣይኮነን። ብፍላይ ከምዚ ናይ ጆን ከዓ ዋላ ሓዳሩ ከይተረፈ እዩ ገቢርዎ ንዑ ማለት እዩ። እቲ ሓደ ክልተ ገድሊ እዩ። ቀደም ኣገልጊልካ ተጋዲልካ ኩሉንትናኻ ልግዕ ንእስነትካ ንኤርትራ ሂብካ እሞ ከዓ ሰብኣይ ጥራሕ ከይኮን ሰበይቲ እሞ ከዓ ውላድ ከይተረፈ እሞ ከዓ ካልእ ከይተረፈ ከም በዓል ስኒትና.com ነቲ ኩሉ ዝኸይድ ዘሎ ፍጻመታት እንዳማእኸለ እንዳመዝገበ ጽባሕ ንግሆ ሰባት መወከስታ ንክኾኖም ዝሰርሖ ዘሎ ስራሕ እሞ ቀሊል ኣይኮነን። እቲ ምስጋና ውሕድ እዩ። ፅባሕ ንግሆ ግን ዓዲ እንተኣቲና ንዕኡ ሪኮግኒሽን ዝህብ ሰርቲፊኬት፣ ናይ ሓርበኝነት ሰርቲፊኬት ዝወሃበሉን እንዳተዘከረ ዝነብረሉን ክኸውን እውን ትስፉዋት ኢና እሞ የቐንየለይ። Thank you. ዳርጋ ኩሉ እቲ ክብሎ ዝሓስብ ዝነበርኩ ሲ ኣቃሊልካለይ ብጣዕሚ። ኣነ መጀመርያ ሕጂ ዳርጋ እዚ ሕጂ ናይ መደምደምታና እንዲ ዝኾን ዘሎ፣ ንኩልኹም ኣብዚ ግዜኹም ሰዊእኩም ምሳና ዝወዓልኩም ዝለዓለ ምስጋና ይብፃሕኩም ክብል ይደሊ። እዚ ሎሚ ዓመት ነብዕሎ ዘለና ሓምሻይ በዓልና እዩ፣ ከምቲ ክግለፅ ዝፀንሐ። ኣብ ዝሓለፈ ኣርባዕተ ዓመታት ብተኸታታሊ ብዘይ ምቁራፅ ካብ ጳውሎስ ጀሚርካ ብምሉኦም፣ ከምኡ ድማ እዚ መጀመርያ ናይ ሎሚ መዓልቲ በዓልና ዝኸፈተትልና ዶክተር ሉል፣ ኣብቲ ናቶም ኣዳራሽ ብናቶም ሓገዝ ናይ ኢኒሽቲቭ ኦፍ ቼንጅ ብተኸታታሊ ንገብሮ ነርና። ከምኡ ድማ ኩሎም ተቐመጥቲ ናይ ለንደን ብናቶም ወፃኢታት ኣዴታት ብምልአን እኽለ ማይ እንዳወደባ ኣብ ኣዳራሽ ኢና ነካይዶ ነርና ማለት እዩ። ሕጂ ሎሚ ዓመት ከመይ ደኣ ክንገብር ኢና ኣብዚ ናይ ኮቪድ ምስ ተባህለ፣ ዳርጋ ኣዋዲቕናያ ነርና። ሕጂ ጳውሎስ እዚ ሕጂ ናህና ቴክኒሽያን ኮይኑ ዘካይዶ ዘሎ፣ እቲ ክራይ ናይዚ ንጥቀመሉ ዘለና እውን ባዕሉ ዝኸፈሎ እዩ ማለት እዩ። ኣይክተርፍን እያ፣ ብከምዚ ገባብ ክንውድባ ኢና ኢሉ ዝወሰዶ ተበግሶ፣ ንሕና ከዓ ዳርጋ ብተብተብ ኩላህና ሕጂ ምናልባት ዕድሙን ዘይዕድሙን ጌርና ክንከውን ንኽእል ኢና። ግን ከዓ ብዝከኣለና ዘርጊሕናያ ፓብሊክሊ ማለት እዩ። እቲ ዝተሳተፈ ሰብ እውን ብጣዕሚ ዘተባብዕ እዩ። ካብ ኣውስትራልያ ጀሚርካ ስጋብ ኣሜሪካ፣ ከምኡ ድማ ስጋብ የመን ከዓ ከም ዝረኣኹሞ ማለት እዩ። ብዙሓት ብቴክኒካዊ ምኽንያት ክሳተፉ ዘይከኣሉ ኣለዉ። ብስራሕ ምኽንያት እውን ከምኡ ክኾኑ ይኽእሉ እዮም። ብዙሓት ከዓ ዘይተፀበናዮም ከዓኒ መፂኦም። እቲ ኣዝዩ ደስ ዝበለኒ ከዓ ኣብ ኣውስትራልያ ከዓ ልክዕ ከምዚ ናህና ነዛ መዓልቲ እዚኣ ኮፍ ኢሎም የብዕልዋ ምህላዎም እዩ ማለት እዩ። ስለዚ እቲ መጀመርያ ከነበግሶ ከለና እዚ ሓሳብ እዚ፣ ከምቲ ብፃይ ሕድራይ ዝጠቀሶ ኣድላይነት የብሉን ዝብል ክስታያት ዝነበሮም፣ ሕጂ ግን እቲ ኣድላይነቱ እንዳጎልሐ መፂኡ ዳርጋ ኩላህና ከምዚ ንሪኦ ዘለና ኣብ ፅቡቅ ደረጃ ኣለና ንብል ማለት እዩ። እሞ ኩላህና ኢደይ ኢድካ ክንብል፣ ብፍላይ እቶም ሓርበኛታት ከዓኒ ፍሉይ ሓላፍነት ኣለና። በበቲ ዘለናዮ ሃገር ከተማ ነቲ ዘሎ ህዝባዊ ምንቅስቃሳት ይኹን ወይ ከዓ ናይተን ውድባት ምንቅስቃሳት ንዕኡ ብኣካል፣ ብሞራል፣ ብሓሳብ፣ ብኩሉ ጆይን እንዳገበርና ከነማእዝኖ እንተ ደኣ ክኢልና፣ ነቶም መንእሰያት ወለዶና እውን ናይ ብሓቂ ዓቢ ተስፋ ክንህቦም ንኽእል ኢና። እሳቶም እውን ክስዕቡና ይኽእሉ እዮም። ከምዚ እንተ ጌርና ኢና ቀልጢፍና ዓዲ ክንኣቱ ንኽእል። ብዝተረፈ እቲ ብዝወዓለ ብምሉኡ ሳማራይዝ ገይሩ ብንያም ሓወይ ኣቕሪብዎ ኣሎ። ንእግሪ መንገደይ እዚ ብዚ ስእሊ ትርእይዎ ዘለኹም ኣብዚ ፓነል ቁፅሪ 3 ሃብቶም ደበሳይ ብወለንትኡ ሓንቲ ንሓርበኛታት ትኸውን ዜማ ዘዳለወ እዩ ማለት እዩ። ኣብቲ ክንጅምር ከለና ትሒዙ ማለት እዩ። ክሳተፍ ኣብዚ እውን መደብ ነይርዎ፣ ግን ምናልባት ፀጊምዎ ክኸውን ይኽእል እዩ። በዚ ኣጋጣሚ እዚ ንዕኡ እውን ምስጋና ከመሓላልፈሉ ደሊ። ካልኦት ኩሎም ብፀገም ምኽንያት ክሳተፉ ዘይከኣሉ እውን ዳርጋ ከም ዝተሳተፉ ንቆፅሮ። ኣብ ቀፃሊ እውን ካብዚ ዝዓበየ ምድላዋት ክንገብር ከዓ ተስፋ ገብር። ኣብ መወዳእታ ክትብልዎ ትደልዩ ካልኦት፣ ምናልባት ትርሓስ ክትዛረብዮ ትደልዩ ኣሎ ድዩ? ማለት ንዓይ እኮ ሓድሽ እዩ ሓቂ ዘረባ፣ ዋላ 5 ዓመት ክኸይድ ከም ዝፀንሐ እውን ብዙሕ ኣፍልጦ የብለይን። ካብዚ ሕጂ ዝሰማዕኩኹም ግን ኣነ ኣብ ኩሉ ክሰርሕ ውፍይቲ ኮይነ ፍቓደኛ እየ ማለት እዩ። ደስ ይብለኒ። Thank you. ኩሉ እቲ ዝግባእ መጀመርያ እየ ግን ሎም መዓልቲ ዋላ ቅድሚ ሕጂ ኣፍልጦ ኣይነበረን። ሓቂ ዘረባ ኣብዚ ቃልሲ ፀኒሐ እየ። ካብ ዝስደድ ኣትሒዘ ፍትሒ ዓቕመይ ዝፈቐዶ ኩሉ ንጥፈታት ኣለኹ። ግን ክገርመኩም ዋላ ሓንቲ ኣይሰማዕኩን ኣጋጣሚ ኮይኑ ማለት እዩ። ሕጂ ግን ሰሚዐ ኣለኹ። ፍቓደኛ እየ ማለት እዩ። ብዙሓት ሰባት እውን ሰሚዐ፣ ብዙሓት ብፆት፣ ብዙሓት ካብ ኩሉ ማለት እዩ። ንሳ ጥራሕ እየ ክብል ዝኽእል። Thank you። ሰላም ከዓ ንኩልኩም። Thank you። እዛ ትሪእዋ ዘለኹም ምናልባት በጋጣሚ እታ ዌብሳይት ናይ መዓልቲ ሓርበኛታት እያ። ኩሉ እቲ ዝሓለፈ ናይ 5 ዓመታት ዝተኻየደ ንጥፈታት ኣብኡ ኣሎ። ንኩሎም ዘይፈለጡ ሼር ክንገብሮ፣ ካብኡ ድማ እቲ ኣበጋግስኡን እንታይ ነይሩን ተወሳኺ መረዳእታ ክንወስድ ንኽእል ኢና እሞ እዚኣ እውን ረኣይዋ ኢኹም። እቲ ድራሻ ኣብዚ እኒሀ ኣለኩም። ኣብ ስኒትና እውን እንድሕር ኣቲኹም ሊንክ ኣሎ ናብኡ መእተዊ። ኦኬ፣ እሞ ጆን እንታይ ክንገብር ክንዓፅዋ ምሽ? ያ። እወ፣ የቐንየልና። የቐንየልና ብጣዕሚ ኩልኹም። Thank you። ባይ ባይ። ኦኬ። ሰላም ሕደሩ። Take care። ኦኬ፣ ቻው። እሞ ኪኪ ከዓ። ሕራይ፣ ቻው። የቐንየልና። Thank you very much።